ከማይ ዶ ትኾኑ? 2024 ቀልጢፋትኒ ኣነ። ካብ ካልእ ዓመት ንላዕሊ 2024 ብጣዕሚ ጎያ። ከማይ ኣለኹም? ሓቀይ ዶ ኢና? ወረግ ዝያዳ ክጎይ እዩ። ዝመጽእ እውን እናሓጸረ እዩ ዝኸይድ ዘሎ። ድገርመኩም ድማ ካብቲ ዕድሜና እዩ ዝስረቕ ዘሎ። ከመይ ከም ዝሓለፈ 2024 ሓንሳብ እንተ ንሓስብ ደስ ይብለኒ። ብሓቂ ረሳዕቲ ኢና። ሰብ ይርስዕ እዩ። ኣብ 2024 ብላዕልን ታሕትን ብዙሕ ነገር ሓሊፍና ኣሎና። ዝበኸናሉ ነገራት ኣሎ፣ ዝተሓጎስናሉ ነገር ኣሎ፣ ዝሰሓቕናሉ ነገር ኣሎ፣ ዕልል ዝበልናሉ ነገር ኣሎ። ውድቀት ተሰማዓና ግዜ ነይሩ። ኣብ ሓዳርና፣ ኣብ ደቅና ተሸገርናሉ ግዜ ነይሩ። ኦብቪየስሊ ኣብ ስራሕና ምናልባት፣ ካብ መዝሙር ዳዊት ሓንቲ ኣዝየ ዝፈትዋ ቃል ከንብብ እየ። ከምዚ ትብል፣ ኣብ መዝሙር ዳዊት 31:21 ከምዚ ትብል፣ ኣብ ጽንዕቲ ከተማ ዘደንቕ ሳህሉ ኣርእዩኒ እሞ እግዚኣብሔር ይባረኽ። እዛ ኣብ ጽንዕቲ ከተማ እትብል ንጽርቲ ኮይና ኣይክትርድኣናን እያ። በምሓርኛ እስኪ ክውስኻ። በምሓርኛ ከምዚያ ትብል፣ በተከበበ ከተማ የሚያስደንቅ ምሕረቱን በእኔ የገለጠ እግዚአብሔር ይመስገን። በተከበበ ከተማ። እንግሊሽ ድማ ኣዝዩ የጥዕሞ። ከምዚ ይብል፣ "Praise be to the Lord, for he showed me the wonders of his love when I was in a city under siege." A city under siege ማለት ዝተኸበበት ከተማ ማለት ጸላኢ ክትቅዓ ዝደለየ ከተማ፣ እግዚኣብሔር ግን ከመይ ከም ዝሓለወካ ይዛረብ። ጸላኢ ከቢብዋ ኣሎ። እዛ ሃገር እዚኣ ትርእይዋ ኣለኹም። እዚኣ ሃገር ናይ ቅድም ተኸቢባ ኣላ። ጸላኢ ከቢብዋ ኣሎ። ከቢብዋ ከሎ ግና እግዚኣብሔር ግን ኣብታ ተኸበት ከተማ ምሕረቱ ስለ ዘብዝሓለይ፣ ምሕረቱ ኣባይ ዝገለጸ እግዚኣብሔር ይባረኽ። ኣሜን ኣሜን። ሓደ ነገር ክነግረኩም፣ ደይ ንሪኦን ንፈልጦን ካብ ብዙሕ ነገር እዩ እግዚኣብሔር ኣድሒኑና። ንፈልጦን ዘይንፈልጦን። ቅድሚ ሰሙን ድዩ ገለ ንዳላስ ክኸይድ ነይረ። ንዳላስ ክኸይድ ከለኹ፣ ኣገልግሎት ነይሩኒ። ክኸይድ ከለኹ ቀስ ኢልና፣ ትራፊክ ሕማቕ ነይሩ። ቀስ ኢልና እናኸድና ከለና HOV እዩ፣ በዚ ኔክስት ናተይ HOV እዩ። ሓንቲ ሰብ ግን ሪኣ ኣለኹ፣ ብመስትያት ሪኣ ነይረ። ሪኣ ኣለኹ፣ ከምንታይ ትጎይ ነይራ? ኩላትና እኮ ቀስ ኢልና ኢና ዘለና። መጺኣ ነዘን ኩለን ማካይን ታበተን፣ ሓሙሽተ ማካይን ተጋጭየን። ክሪኣ ከለኹ ኣነ ብዝየ ዘለኹ ብዚኣታ ማኪና እዚኣ ናባይ ክትከውን ትኽእል ዶ ኣይትኽእልን? እሞ HOV በይና ጓል ኣብኡ እያ ትዝውር ነይራ። ኣብ ድሕሪያ ክትከውን ነይርዋ። እግዚኣብሔር ኣብቲ ተኸበበ ከተማ ዝሓለወካ፣ ዝሓለወኒ፣ ዝሓለወኪ እግዚኣብሔር ይባረኽ። ኣሜን። ንደቅና ዝሓለዎ እግዚኣብሔር ይባረኽ። ብእውነት ኣብ ሂውስተን፣ I don't know ክንደይ ኣክሲደንት የጋጥም። ካብዚታት ሓልዩና ኣሎ። ከምዚ ዓይነት ኣክሲደንት ነይሩ ኣብ ጥቓኻ፣ ኣይረኣኻዮን ርኢኻዮ። ከምዚ ዓይነት ሄሪኬን መጺኡ ማይ ዘጥለቕለቖ፣ መንፋስ ዝወሰዶ ኣብ ቀረባ ኣብ ገለ ዓዲ ነይሩ። ሕጂ ጥቓ ኖርት ኣብ በዓል ኮሮ ይመስለኒ። ብ2 ደቂቕ ገዛይ ተወሲዳ ኢሉ፣ ብ2 ደቂቕ። እግዚኣብሔር ግን ሓልዩና ኣሎ። እግዚኣብሔር ይመስገን። ካብ 2004 ናብ 2005 ንሳገር ኣሎና። ክንሳገር ከለና እዚ ምነየልኩም። እዚ ዓመት እዚ ብሓቂ ካብ 2004 ሕጂ ድሕሪ ቁሩብ ሰዓታት ናብ 2005 ክንኣቱ ከለና፣ እዚ ዓመት እዚ ናይ ሓቂ ዓመት በረኸት ክኾነልካ ደሊ። እዚ ዓመት እዚ ዓመት ምስጋና ይኹነልና። እዚ ዓመት እዚ ዓመት ተኣምራት ይኹነልና። እዚ ዓመት እዚ ዓመት ጸጋ ይኹነልና። እዚ ዓመት እዚ ዓመት ብዙሕ ራእይ ይኹነልና። እዚ ዓመት እዚ ዓመት ፍቕሪ ይግበረልና። እዚ ዓመት እዚ ዓመት መዝሙር ይግበረልና። መሊእካ ካብ ሓጎስ ኩሉ ሳዕ ትዝምረሉ ማለት እዩ። እዚ ዓመት እዚ ዓመት ጸጋ ይኹነልና። ኦረ እዚ ዓመት እዚ ዓመት ፈውሲ ይኹነልና። እዚ ዓመት እዚ ዓመት ዓብዪ ተስፋ ይኹነልና። እዚ ዓመት እዚ ዓመት ሰላም ይኹነልና። እዚ ሰላም እዚ ኣብ ቤት፣ እዚ ሰላም እዚ ኣብ ቤተ ክርስቲያናት፣ እዚ ሰላም እዚ ኣብ ቤተ ክርስቲያን ጥራይ ዘይኮነ ሓልፍ፣ ኣብ ስራሕ ቦታ፣ ኣብ ሃገር ደረጃ፣ ንዓለም እውን እግዚኣብሔር ይመስገን። እዚ ዓመት እዚ ዓመት ምጥሓስ ይኹነልና። እዚ ዓመት እዚ ዓመት ብዙሕ ፍረ ይኹነልና። እዚ ዓመት እዚ ዓመት እልልታ ይኹነልና። እስኪ እናጠቓዕና ነዚ ጎይታ ዕልል ክንብል ኢና። ካብዚ ኩሉ ሓንቲ ግን ክወስድ እየ ሎሚ ዓመት። ብሓቂ እየ ድብለኩም፣ ካብዚኣ ቃል ከተካፍል ኢኻ ካብ ዝበሃል ጀሚሩ ብዙሕ ዝጸለኹሉ ኣርእስቲ፣ ካብዚ ኩሉ ዓመት ሎሚ ዓመት እንታይ ክትከውን ከም ዝደልያ ክነግረኩም። ኣርእስተይ እዚ እዩ፣ ዓመት ፍቕሪ። ጸልየ፣ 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 ናይ ዓመት ኣርእስቲ ተዋህበናን ፓስተር፣ እዛ ዓመት ፍቕሪ እትብል ግን ልበይ መሊኣትኒ። ዓመት ፍቕሪ ነዚ ኩሉ ከም ዘጠቓልል ርእየዮ። ከምዚ ዝብል ቃል ኣሎ፣ ነቲ ቃል መሰንበብና ክንጽሊ ኢና። ፍቓድኩም እንተ ደኣ ኮይንኩም ድምፅኹም ዓው ኣቢልኩም እታ ርእሲ እሳ እያ ከነንብባ ኢና። ሓደ፣ ክልተ፣ ሰለስተ። ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ። ከም ብሓድሽ ክንብላ ኢና። ሓደ፣ ክልተ፣ ሰለስተ። ንእግዚኣብሔር ኣምላኽካ ምሉእ ልብኻ፣ ብኹሉ፣ ካልእ ብኹሉ፣ ካልእ ብኹሉ ኣፍቅሮ፣ ንብጻይካ ድማ ከም ነፍስኻ። እስኪ ንጸሊ። ነመስግነካ ኣሎና። ክትምስገን ዝግባኣካ ዓቢ እግዚኣብሔር ንስኻ ኢኻ። ክትከብር ዝግባኣካ እግዚኣብሔር ንስኻ ኢኻ። ዓመት እተሳግር እግዚኣብሔር ንስኻ ኢኻ። ብጸጋኻ እግዚኣብሔር ኣምላኽ ዝብላዕ ረኺብና፣ ብጸጋኻ መጽለሊ ረኺብና፣ ብጸጋኻን ብምሕረትካን ብፍቕርኻን እግዚኣብሔር ኣምላኽ ነዛ ዓመት እዚኣ ርኢናያ። ተወዲኣ ናብ ካልእ ተሳግረና ኣለኻ። ብጸጋኻ ብጥዕና ኣሎና። ሕጂ ድማ ጎይታ ቃልካ ክትበና ክትምግበና ንጽሊ ኣሎና። ንዓይ ንንኡስ ባርያኻ እግዚኣብሔር ኣምላኽ ርድኣኒ። ከምቲ ንስኻ ትደልዮ ከገልግለካ ጸጋ ኣብዝሓለይ። ህዝብኻ ድማ ጽን ኢሉ ክሰምዕ እሞ እግዚኣብሔር ኣምላኽ ልቡ ንኹሉ ሳዕ ዝኾኖ ውሳኔ ክውስን ጸጋ ኣብዝሓልና ብኢየሱስ ክርስቶስ ስም። ኣሜን። ኣሜን። ብዛዕባ ፍቕሪ ክዛረብ ደስ ይብለኒ። ብዛዕባ ፍቕሪ እዚአን ክልተ ሰለስተ ነጥብታት እየን ብዛዕባ ፍቕሪ ኢሉ ዘሎ። ረእይዎ እሞ ንእግዚኣብሔር ኣምላኽካ ኣብ ልብና ክነእትዎ ምእንቲ ከጥፍኦ ክእል እየ። ከይረኣኹም እስኪ በልዎ። ንእግዚኣብሔር ኣምላኽካ ብምሉእ በልዎ እስኪ፣ ብምሉእ ልብኻ፣ ድሓር ብኹሉ ነፍስኻ፣ ብኹሉ ሓይልኻ፣ ድሓር ብኹሉ ሓሳብካ ኣፍቅሮ፣ ንብጻይካ ድማ ከም ነፍስኻ ኣፍቅር። ብዛዕባ ፍቕሪ ክትሓስቡ ከለኹም ግለጽ እንተትበሃል ኣበይኹም ናይ ሓቂ ፍቕሪ ርኢኹም? ናይ ሓቂ ፍቕሪ ዝረኣኹሉ ኣነ ሰብ ከፍቅር ብናይ ሰብ ዓቕሚ እየ ኣዝዩ ከፍቅር ዝረኣኻሉ ኣበይ እዩ እንተትበሃሉ ኣነ እታ ዝረኣኽዋ ክልተ ግዜ ዘኪረ። እተን ክልተ ከዓ እዚአን እየን። ሕፅይቲ ክትረክብ ከለኻ፣ እቶም ትስሕቁ ዘለኹም ተረዲኡኒ ኣሎ። ሕፅይቲ ክትረክብ ከለኻ ኣብ ሓንቲ ሞ ስእሊ ኣላትኒ። እቲ ዕላል ምውዳእ ስኢኑ ሲ ኣብ ሻወር ኮይኑ ኣብ ሻወር ቴሌፎን ክዛረብ ስእሊ ኣላትኒ። ምክንያቱ ኣይትጻገብን ኢኻ። ድሓር ግን ድሓር ከም ገለ ትዝሕል መስለኒ እታ ፍቕሪ። የድሕን። ጽቡቕቲ ይኮነትን። ከመይ ኢለ እየ ነታ ፈትየያ ብነጻነት ባዕለይ መሪጸያ ኣፍቂረያ ተመርዓኽዋስ ድሕሪ ገለ እዋን ይቕየር ሕቶ እዩ እዚ። ካልኣይ ድማ ቆልዓ ንወልድ። ኣይ ቆልዓ ምስ ወለድካ ዘሎ ፍቕሪ ሓቀይ ድየ? ብሕልፊ መጀመርያ ክትወልድ ከለኻ ማይ ጉድነስ ዘረባኻ ኩሉ ብዛዕባ እቲ ቆልዓ እዩ። ንሰብ ኮይና ነጽምም፣ ምኽንያቱ ኣፍቂርና ኢና። ብኸመይ ከም ዝፈተናዮ ነቲ ቆልዓ ፍለጡ። ነቲ ቆልዓ ምስ መጸ በቃ ስእሎ፣ በቃ ትስእሎ፣ I don't know ክንዲ ምንታይ ይሰኣል፣ ይሰኣል፣ ይስደድ፣ ይሰኣል። በቃ መሳርሕተይ ኣላ ንዓይ ሕጂ ቆልዓ ወሊዳ ኣላ። በቃ እቲ ስእሊ ንዓ ረኣይ ትብለኒ፣ ስራሕ ባዕሉ ፈልጥ። ንዓ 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 ረኣይ ስእሊ ተርእየኒ። ምክንያቱ መሊእዋ ዘሎ ብኩሉ ልባ፣ ብኩሉ ነፍሳ፣ ብኩሉ ሓይላ፣ ብኩሉ ኣእምሮኣ ሓሳባ ፈትያቶ ኣላ። ዋው! ሽዑ ኣዴታት ንጎ ክትስኢ ምንም ኣይጨንቀክን እዩ። ለይቲ ድቃስ ኣብዩኪ ነቲ ቆልዓ ክትሓስቢ። ሓቀይ? ሓቀይ ደ? ኣይስማዓካን እዩ። ካብ ልብኻ ኢኻ በቃ፣ ካብ ልባ እያ። She will die for him. ኣቦ ንመውት ነቲ ቆልዓ። ኦ፣ ፍቕሪ እዚኣ እያ። ፍቕሪ ተዛርበካ፣ ፍቕሪ ተስርሓካ። ፍቕሪ ግን ዘረባ ጥራይ ኣይኮነን፣ ተግባር ኣለዋ። ፍቕሪ ትግባር ኣለዋ። ፍቕሪ ድማ ይምዘን እዩ። ፍቕሪ ይምዘን እዩ። ክንዲ ምንታይ ተፍቅሮ ድሓር እናወረደ ኸይድ ድብለኩም ዘለኹ ሚዛን ኣለዎ። ናይ ሚዛን ናይ ፍቕሪ ኣብ ምሃብ እዩ። ምሃብ እዩ። ጎይታ ቃል ኣምላኽ ከምዚ ይኮነን ድብል ኣብ ዮሃንስ 3 እግዚኣብሔር ክሳዕ ክንደይ ኣፍቂሩና፣ ክሳዕ እንታይ? ንሓደ ወዱ ክሳዕ ዝህብ። ስለዚ ምሃብ እዩ። ምሃብ ክብል ከለኹ ገንዘብ ግን ኣይኮነን፣ ኩለንተናኻ ምሃብ እዩ። ድሓር እንድሕር ኣፍቂርካ፣ ማይ ጉድነስ፣ እዚኣ ክትሕዙኒ ዘለኹ፣ እተፍቅሩኒ እንተ ኮይንኩም ትእዛዛተይ ሓልዉ ትብል። ብዛዕባ ናይ እግዚኣብሔር ፍቕሪ እየ መጀመርያ ክዛረብ። ንእግዚኣብሔር ዘፍቅሮ ሰብ ትእዛዝ እግዚኣብሔር ይሕሉ። ድሓር ኣስዕብ ኣቢሉ እውን ጎይታ የሱስ ኣብ መወዳእታ፣ ኣብታ መወዳእታ ዮሃንስ ንጴጥሮስ ከምዚ ኢልዎ፣ "ስምዖን ወዲ ዮና፣ ልዕሊ ካልኦት ተፍቅረኒ ዶ ኢኻ?" ኢሉ። ሰለስተ ግዜ ሓይትዎ። ንሱ ድማ፣ "ጎይታ፣ ከም ደፍቅረካ ፈልጥ" እናበለ እምበኣር ኢልዎ፣ "እንድሕር ተፍቅረኒ ኮይንካ፣ ዕያውተይ ኣብልዕ። ተፍቅረኒ እንተ ደኣ ኮይንካ፣ ኣባጊዐ ይሓሉ። ተፍቅረኒ እንተ ኮይንካ እምበኣር፣ ናባጊዐ ድማ ኣብልዕ።" ስራሕ ኣሎ እንድሕር ተፍቅር ኮይንካ። ፍቕሪ ቀበጥበጥ ኣይኮነን፣ ፍቕሪ ዘረባ ኣይኮነን፣ ፍቕሪ ስራሕ እዩ። ዝገርመኩም፣ ብዙሕ ተፍቅሮን ንእሽተይ ተፍቅሮን ኣብኡ ከሎ ይረአ እዩ። ኣይኮነን ሰብ፣ ከልቢ ይፈልጥ እዩ መን ከም ደፍቅሮ። ኣብ ገዛና 10 ዓመት ገይሩ ኣሎ ሓደ ከልቢ ኣለና፣ ንእሽተይ ከልቢ። ሓሙሽተ እንዲና ኣብ ገዛ። መን እዩ ዝያዳ ደፍቅሮ፣ መን እዩ ትሕቲኡ ደፍቅሮ፣ ብሙሉእ እዩ ዝፈልጥ። ማይንድ ዩ፣ ዝዛረቦ ዘለኹ ሓሲበ እዩ ዝዛረቦ ዘለኹ። ተፍቅር እንተ ደኣ ኮይንካ ይረአ እዩ። እቲ ከልቢ እኳ ሰንስ ገይርዎስ ይፈልጦ እዩ። ድሓር ከልቢ ድገርም እዩ። ነቲ ድፈትዎ ኣብቲ ኣፍ ደገ ኮይኑ ይጽበ። ግብረ መልሲ ድማ የርእየካ። ተፍቅር ተኮይንካ ሪዛልት ድማ ኣለዎ፣ ይመጽእ እዩ። ዘረባ ኣይኮነን ፍቕሪ። ክንዲ ምንታይ ንጎይታ ነፍቅሮ? መዝሙር ኣይኮነን። ብጣዕሚ ድፈትዋ ሓንቲ ሰበይቲ ናታ ዛንታ ኣብዚ ውሽጠይ ከምዚ ይመጽእ። እዚኣ ሰበይቲ እዚኣ ጎይታ ኣብ ሓደ እንዳ ሓደ ፈሪሳዊ እዩ ተዓዲሙ። ኣብቲ እንዳ ፈሪሳዊ ተዓዲሙ ከሎ ጎይታ፣ እዚኣ ሰበይቲ እዚኣ ሓጢኣተኛ ሰበይቲ መጺኣ ይብል። እዛ ሰበይቲ ሓጢኣተኛ ሰበይቲ መጺኣ እንታይ ትገብር ነይራ ይብል? ኣብ ሉቃስ ምዕራፍ 7 መጺኣ ብንብዓት ናን ስቶፕ ጠጠው ከየበለት እንዳነብዐት ኣብ እግሩ፣ እንዳነብዐት ኣብ እግሩ ብጨጉራ እንዳደረዘት፣ ድሓር ነቲ ቅዱይ ቅብኢ ኣብኡ ኣፍሲሳ ትለኽዮ ነይራ። ዋው ፍቕሪ፣ ዋው ፍቕሪ። ናታ ፍቕሪ ዝረአ እዩ ነይሩ። ደለዋ ኩሉ ሂባ። እቲ ክቡር ዝበሃል ነገር ኣሴራቶ። ኣብዚ ከዓ እቶም ኣብዚ ከዓ ይፍስሑ ነይሮም። ከምዚ ዘይትገብር፣ ከምዚ ዝተሸይጡ ግን መዓት ዘረባ ነይሩ። ጎይታ ግን ከምዚ ኢልዎም፣ "ብዙሕ ስለ ዘፍቀረት ንዓኣ ብዙሕ ሓጢኣት ተሓዲጉላ እብለካ ኣለኹ" ኢሉ። እቲ ሒደት ዝሕደገሉ ከዓ ሒደት እዩ ዘፍቅር። ናይ ጎይታ ምሕረት ክንዲ ባሕሪ እዩ፣ ክንዲ ኦሸን፣ ክንዲ ውቅያኖስ እዩ። ንዓይ ብዛዕባ ዶ ክዛረብ? ኦ፣ ናይ ጎይታ ምሕረት ክንዲ ምንታይ ንዓኻ? ኦ፣ ኖ፣ ኖ። ክንዲ ምንታይ ናይ ጎይታ ምሕረት ንዓኻ? ነዛ ሰበይቲ እዚኣ ብዙሕ ተማሒራ እንድያ፣ ሕጂ እንታይ ኢላ? ብዙሕ ተሓዲጉለይ እዩ። እዚ ጎይታ እዚ ንዓይ ገዲፉለይ እዩ ኢላ። ብዙሕ ስለ ዘፍቀረት ብዙሕ ተሓዲጉላ፣ ብዙሕ ስለ እተሓድገለኻ ብዙሕ ተፍቅር። ዝገርም ዘረባ እዩ እዚታት። ጥቕልል ከብሎ ብዛዕባ ናይ እግዚኣብሔር ሓሳብ ክሓስብ ከለኹ፣ ገለ ሓጢኣት ዶ ህሉ ንእግዚኣብሔር ድሕዝን ኣብ ህይወትና ሕጂ? እግዚኣብሔር ኣብ ህይወትካ ኣብ 2024 ዝጸልኦ ኣብ ህይወትካ እንታይ ኣሎ? እንታይ ኣሎ ኣብ ህይወትኪ ዝጸልኦ ተድብለኩም ድመጽእ ኣባኹም ኣሎ ዶ? ቀልጥፉ እስኪ ሕሰቡ። እግዚኣብሔር ግደፍ እንዳበለካ፣ መንፈስ ቅዱስ ኖ ኖ እንዳበለኒ፣ ኣነ ናይ ባዕለይ ናይ ዳንኤል ኣሎ ድጠብቀኒ። በበይንና ድማ ኢና። ስለዚ ኣብ ዕብራውያን ምዕራፍ 12 ቁጽሪ 1 ከምዚ ዝብል እንታይ ኢሉ? ኣብ ዕብራውያን ንኹሉ ዝኸብደናን ነቲ ዝጠብቀና ሓጢኣት ነርሕቕ ኢሉ። ዝጠብቀካ ከምዚ ኣነ እሾኽ ኢለ ቆጺረ ኣለኹ። ትሪኦ ኣለኹም እቲ እሾኽ? ሕልፍ ክትብል ከለኻ ጥብቕ ድብለካ፣ በበይኑ ዓይነት እሾኽ ግን ኣሎ ይጠብቀካ። ግን ንኣዜብ ድጠብቃ ንብርኽቲ ድጠብቃ በበይኑ እዩ። ግን እግዚኣብሔር በዚ ግዜ እዚ ክነግረና ደልዩ ዘሎ ሓሳብ ክዛረብ ደልዩ ኣለኹ። ተፍቅረኒ እንተ ደኣ ኮይንካ 2025 ክትኣቱ ከለኻ እዚኣ ቁረጻ። It's decision። ዘረባ ኣይኮነን ምፍቃር። ኣብ እግሪ ወዲቕካ ኣይትሓዘለይ ጎይታ፣ ድሕሪ ሕጂ ቆርጻ እዚኣ። እንታይ ኣብ ሓንጎልኩም ይመጽእ ኣሎ? ንገሌና ሻራ ድዩ? ንገሌና ሕሜት ድዩ? ንገሌና ዝሙት ድዩ? ንገሌና ብዘይእቶ ቦታ ዲና ንኸይድ ዘለና? ንገሌና ኣብ ዓይንና ክሪኦ ዘይብሉ ነገር ዲና ንርኢ ዘለና? ገሌና ክንዛረቦ ዘይግባአና ዲና ንዛረብ ዘለና? ዝጠብቀና ሓጢኣት ግን ንዕኡ እንታይ ንግበሮ ኢሉ? በሉለይ ባ፣ ኣርሕቆ። ፍቕሪ ምርሓቕ ትገብር። እንተ ደኣ ነፍቅሮ ኮይንና ጀንዊን ዝኾነ ሓቂ ዝኾነ እንድሕር ንፈትዎ ኮይንና ክነልግሶ ዘሎና ሓጢኣት ኣሎ። ከነልግሶ ዘሎና ሓጢኣት ኣሎ። ስለዚ እታ ናይ መጀመርያ ርእሲ እዚኣ እያ። ንእግዚኣብሔር ኣምላኽካ እስኪ በሉለይ ብሓንሳብ፣ ንእግዚኣብሔር ኣምላኽ ንበል። ብሓንሳብ ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓይልኻ፣ ብኹሉ ሓሳብካ ኣፍቅሮ። ኣፍቅሮ ማለት ዘረባ ኣይኮነን። ኣፍቅሮ ማለት ትእዛዛቱ ምሕላው። ሎሚ ነፍሲ ወከፍና ዝጠብቀና ሓጢኣት ኣልጊስና ምስ ጠበቐካ ደልግሰልካ ሰብ ኣሎ። ትሪኦ ኣለኹም፣ ሓደ ደልግሰሉ። ከምኡ ዘልግሰልና ሎም መዓልቲ ክህሉ ደልየ መፅእ ኣለኹ። 2025 ክንኣቱ ከለና እሾኽና ኣልጊስና ንእግዚኣብሔር ኣምላኽ ስለ ዘፍቀርናዮ ንቆርጾ ነገር ኣሎ። ስለዚ እኮ እዩ ህያውን ቅዱስን መስዋእቲ ጌርኩም ንስጋኹም ኣቕርብዎ ዝብለና ጳውሎስ። ፍቕሪ እንድሕር ነልግሶ ዘይፈሊጥና ክቕፅል ኣይደልን እየ። ንዓ ክበኩም ደሊ ኣለኹ። እታ ካልአይቲ ሽዑ ኣርእስቲ ንብጻይካ ምፍቃር ትብል ድማ እያ እታ ካልአይቲ ትእዛዝ። እዚ ኩሉ ትእዛዝ ኣብዚአን ክልተ ትእዛዛት ተጠቕሊሉ ኣሎ ኢሉ። ነቢያትን ሕግን ኣብዚአን ተጠቕሊሉ ኣሎ ኢሉ ጎይታ። ማይ ጉድነስ። ኣብተን ሓሙሽተ መጻሕፍቲ ናይ ብሉይ ኪዳን ካብ ዘፍጥረት ክሳዕ ዘዳግም 630 ዝኸውን ሕግታት ኣሎ። ነዚ ኩሉ ሕጊ ኣበይ ተጠቕሊላ ኣላ? ኣብዚኣ ክልተ ትእዛዝ። ባር ናብታ ካልአይቲ ትእዛዝ ክኸይድ እየ። ከምዚ ኢሉ፣ ንሓውኻ ኣፍቅር። ሕጂ እታ ንሓውኻ ኣፍቅር ትብል፣ ጸሎት ዝዓግተልና ነገራት ኣሎ ኣሕዋተይ። ከመይ ኢላ ዘሊላ ሓንቲ? ኦኬ። ጸሎት ዝዓግተልና ነገር ኣሎ። Prayer blocked, do not cross። ነቲ ጸሎት ተዓጊቱ እያ ትብል ዘላ። ትማሊ ሰንበት ሓውና ምኡዝ ቃል ኣምላኽ ኣካፊሉና ነይሩ። ንጸሊ፣ ሓቀይ ክንተግህ፣ ቃል ኣምላኽ ነንብብ ኢሉና። እዚ ግን ስለ ዝበልካዮ ኣይኮነን፣ ስንኻ ንኸይስካ ትገብሮ ኣይኮነን። ሓንቲ ነገር ክዛረብ፣ እንድሕር ኣፍቂርካዮ ግን ስቕ ኢልካ ኢኻ ትጽሊ። እንተ ደኣ ኣፍቂርካዮ፣ ንጎይታ ኣፍቂርካዮ ግን ቃሉ ኢኻ ትደሊ፣ ትጸምእ። ፍቕሪ እዩ። ኣብ ማእኸል ግን ገለ ጸገም እንድሕር መጺኡ ግና እቲ ጸሎት እውን ይዕገት። ትዝክርዎ መጽሓፍ ቅዱስ ጸሎት ተዓግተ ብዙሕ ጥቕስታት ኣሎ። እስራኤላውያን ጸሎቶም ከም ደይስማዕ ዝኾነሉ ኣብ መጽሓፍ ቅዱስ ብዙሕ ነገር ኣሎ። ምናልባት ሓንቲ ክልተ ካብአን ክጠቅስ እየ። እታ ሓንቲ እዚኣ እያ። ኣእዳውኩም ብደም፣ ኣጻብዕኩም ብበደልን ረኺሰን፣ ከናፍርኩም ሓሶት ይዛረብ፣ ልሳንኩም ከኣ ክፍኣት ይናገር ኣሎ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላሊሲ ኣበሳኹም እዩ። ከይሰምዓኩም ከኣ ኣብ ቅድሚኹም ገጹ ዝሓብኣልኩም ሓጢኣትኩም እዩ። ስለዚ እዚ እሾኽ እዚ እንብሎ ዘለና እንተዝኸይድ ኣብ ማእኸልናን ኣብ ማእኸል እግዚኣብሔርን ትኽክል ዝኾነ ኮኔክሽን ምመፀ። ብዛዕባ እንታይ ኣርእስቲ ንፅሊ ኣሕዋተይ? ደጋጊምና ንፅልዮ ከም ህዝቢ ከም ቤተ ክርስቲያን ኣሎና ዶ? ክደግመልኩም እየ። ደጋጊምና ኢና ንፅልዮ። ንዓመታት ዝፀለናዮ ትዝክሩ ዶ? ኣሎ ዶ? ምናልባት ዶ እግዚኣብሔር ከይሰምዖ ኮይኑ ዘሎ? ገለ ነገር ኣብ ማእኸል ዝኸውን ነገር ሃልዩ ይኸውን? ሓጢኣት፣ በደል። ስለዚ እዚ እሾኽና እንተልጊስናዮ እግዚኣብሔር ክሰምዓና ብጣዕሚ ይቐልል፣ ይኽእል፣ ይምለስ ድማ። ኣብቲ ንእግዚኣብሔር ምፍቃርን ኣብቲ ንሓውኻ ምፍቃርን። ካልአይቲ ምናልባት እዚኣ እታ ፍልጥቲ እያ። ኣብ ጴጥሮስ እንታይ ኢሉ? ኣብ ጴጥሮስ ኣቱም ሰብኡት ጸሎትኩም ምእንቲ ኸይዕገት ምስ ኣንስትኹም ብኣእምሮ ንበሩ ኢሉ። እንተ ደኣ ኣነን ዛፊን ኣብ ማእኸልና እንተ ደኣ ጸገም ኣሎ፣ ጸሎትና ኡይ ክብል ተውዓልኩ ካብዚኣ ኣይትሓልፍን እያ። ኣርባዕተ ነጥቢ። ከማያ ትብል ዘላ ጸሎትካ እንታይ ይኸውን? ዳንኤል ተስፋይ ይዕገት። ይዕገት ግዳብሉለይ ከምኡ እዩ ድብል ዘሎ። ዕጉት ማለት ተዓጽዩ ኣሎ። በዚ ምኽንያት I don't know ክሳዕ እንታይ ናይ ብዙሕ ቦታ ሰላም እንርብሽ ዘለና ክንከውን ንኽእል ኢና። ኣትሪረዮ ከይመስለና፣ ኣነ ክሓስቦ ከለኹ ግን ከምዚ ይመስለኒ። እቲ ኣብ ማእኸልና ዘሎ ምስ ኣንስትና ዘሎ ባእሲ ንዓና ጥራይ ዘይኮነስ እናግፍሐ እናገፍሐ እናገፍሐ ኣብ ሕማቕ ነገር የብፅሓና ኣሎ ከም ህዝቢ ኢለ ሓስብ ኣነ። ክንደይ ሓዳር ጥዑም ከም ዘየለ ሕጂ ኣይንዛረብ፣ ከልዕሎ ይደልኒ። ብዙሕ ሓዳር ግን ንሰምዖን ንሪኦን ጽቡቕ የለን። ከምዚ ኸማን ኮይኑ ኣይፈልጥን እዩ። ቃል ኣምላኽ ድማ ከምዚ እዩ ዝብል፣ ኣብ ሓዳርካ እንድሕር ሰላም ዘየልቦ መጺኻ እንተጸለኻ ክዕገት እዩ። ምኽንያቱ ፍቕሪ ጎዲሉ ኣሎ። ኣርእስተይ ፍቕሪ እዩ። ሰላም ክኸውን ቤት ፍቕሪ የድልዮ። ሰላም ክኸውን ሃገር ባዕሉ ፍቕሪ የድልዮ። ዱኖ ካብዚ ንላዕሊ ብኸመይ ይኽእልዎ? ንኻልእ ምናልባት ዝጸሉ ከይህሉ ክጥንቀቕ ኣሎኒ። ኣብ ሓዳረይ ዘሎ ጉዳይ ናይ ሓዳረይ ጥራይ ኮይኑ ይኮነ እንተርፍ ዘሎ። ካብ ሓዳር ጀሚሩ፣ ካብ ንእሽተይ ገዛ ጀሚሩ ናብ ቤተ ክርስቲያን ይጸሉ፣ ንሃገር ይጸሉ፣ ንዓለም ይጸሉ። ኣሕዋተየ ኢንቴንሽናል ክንከውን ኣለና፣ ብሓንጎል ርዱኣት። ስለዚ ብኣእምሮ ትነብር ድብለና ዘሎ ቃል ኣምላኽ። ብሓንጎል ምንባርን ብልቢ ምፍታውን በበይኑ እዩ። ሓቂ ደ? እዚኣ ስእሊ ክርእየኩም። ብኣእምሮን ብርእሲ ምፍታውን በበይኑ እዩ። ሓደ ሰብ እንታይ ኢሉኒ፣ ባዕሉ ናይ ሓቂ እየ ዝነግረኩም ዘለኹ እዚ። ካሜራ እዩ ዝቐድሕ። ድሓር ካሜራ ኣብ ናይ መርዓ እናቐድሐ እናቐድሐ ከሎ ከምዚ ይቐድሕ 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 ይቐድሕ፣ ኣብ ሓደ ቦታ ምስ በጽሐ እታ ካሜራ ጠጠው ኢላ። እንታይ ተረዲእኩም? ንሱ ይኮነን፣ ባዕላ እያ ጠጠው ኢላ። በቃ ንዕ ተበላስ ምልቀ። ነቶም መርዓውቲ ረሲዐዮም ምቕዳሕ ኢሉኒ። ባዕሉ ዝነገረኒ እየ ዝነግረኩም ዘሎ ናይ ሓቂ። ነቶም መርዓውቲ ስርሐይ ረሲዐ ኢሉ። በቃ ልቡን ቀልቡን ናብ ሓንቲ ሰብ ገይርዋ። በቃ እዚ ብኣእምሮ ድዩ ድፈቱ ዘሎ ብልቢ? ጽንሑ፣ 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 ከም ብሓድሽ ክሓተት እየ። ወይለዮ ኸ፣ እዚ ዳ ክንምሃሮ ዘለና። በበይኑ እዩ ብልቢ ምፍታውን ብኣእምሮ ምፍታውን። እዚ ሰብ እዚ በዓል ካሜራ እዚ ሲ ፈትይዋ ደሎ ነዛ ጓል እዚኣ ብልቢ ድዩ ብኣእምሮ? ኣታ በልዎ እንዶ። ኣእምሮ ዳ ደየለ፣ ኣእምሮ እኮ ኣይሰርሐኝ ደሎ ሕጂ። ብኣእምሮ እኮ እንድሕር ትፈልጣ ኮይንካ እዩ። ክልተ ዓይነት ምፍታው ኣሎ ኢለ እየ ነቶም መንእሰያት ድምህሮም፣ ነቶም ኣብ ሓዳር ደይኣተው፣ ኣብ ዝኾነ ዓዲ ክገይሽ ከለኹ። መጀመርያ ክትፈትዋ ዘሎካ እየ ዝብሎ። ብኣእምሮ ፍቶ መጀመርያ። ምኽንያቱ ብልቢ እንተ ደኣ ፈቲኻ ምንም ናታ ሕማቕ ኣይረኣየካን እዩ። ሕጂ እግዚኣብሔር እንድሕር ረዲኡና ሓንቲ ተዋስኦ ከምኣ ኢለ ሓስብ ቀኒ ኣለኹ። ብቐረባ ክንቀድሓ ኢና። ባዕላ ንሳሲ ኣነ እኮ ሓያል እየ፣ ኣነ እኮ ተራር እየ እናበለትካ ኣይርዳእካን እዩ። ፈቲኻያ እንዲኻ? ኣነ እኮ በቃ ካልእ ዓይነት እየ እናበለትካ በቃ ፈቲኻያ ኢኻ፣ በቃ ጸሊልካ ኢኻ። በዚ እንድሕር ፈቲኻ። ደሓር እቲ መጀመርያ በዚ ንወላ እንተፈተኻ ምስ ኣንስትኹም ግን ብምንታይ ንበሩ እዩ ድብለና? ብኣእምሮ ኢኻ፣ ኢንቴንሽናል ኮይንካ ኢኻ። እቲ ናይ ቅድም ስምዒት ዘለዎ ነገር ክኸውን ኣይክእልን እዩ። ምስ ተመርዓኻ ብሕልፊ ብልብኻ ከምዚ ክትፅልል ኢልካ ክትፈትዋ ኣይትኽእልን ኢኻ። ናትካ እንዲኻ ጌርካያ። እሳ ድማ ብኣእምሮ ሽዑ ኢኻ ትነብር። ኣነ ሓዳረይ ኪዳን ዝኣተኽዎ እንዳበልካ ኢኻ ትነብር። ንብጻይካ ምፍቃር ኢሉ ክዛረብ ከሎ እታ ካልኣይቲ ትእዛዝ ካብ ገዛ ኢዱ ጅምር። ንዛፍየይ ትገብሮ ምፍቃር እዩ መጀመርያ ክጅምር ዘለዎ። ሓቀይ ድየ? ኣሕዋተየ፣ ብዙሕ ንህረም ኣሎና ኣብ ሓዳርና፣ ግን ቃል ኣምላኽ ኣይድግፈናን እዩ። ክንፋታሕ ድዩ ክንበኣስ ድዩ? ቃል ኣምላኽ እንታይ ይብለና? ኣቱም ሰብኡት ምእንቲ ጸሎትኩም ከይዕገት ናትኩም ጥራይ ደይኮነስ ናይ ህዝብኩም መከራ ከተምፁ ከይትኾኑ ብኣእምሮ ንበሩ ይብለና። Jesus is love. So we have to love our neighbor. የሱስ ፍቕሪ እዩ። ንብጻይካ ከም ነፍስኻ ኣፍቅር ትብል እታ ጥቕሲ። ስለዚ ንነብስኻ ከተፍቅር ኣለካ ዶ የብልካን? እስኪ በጃኹም ሓግዙኒ በሉ ለይባ። ከተፍቅር ኣለካ ዶ ነብስኻ? እወ፣ ንነፍስኻ ከተፍቅር ኣለካ። ንሰብ ከተፍቅር መጀመርያ ንነፍስኻ ምስ ኣፍቀርካ ከምቲ ንስኻ ተፍቅሮ ኢኻ ንሰብ ተፍቅር። ስለዚ ሰለስተ እየን ተን ፍቕሪ። ሓደ ንእግዚኣብሔር ኣምላኽ ኣፍቅር፣ ካልኣይቲ እንታይ እያ? ኣብ ሓግዙኒ ባ። መጀመርታ ንእግዚኣብሔር ኣምላኽካ ኣፍቅር፣ ካልኣይቲ ንነብስኻ ኣፍቅር፣ ሳልሳይ ድማ ብጻይካ ኣፍቅር። ንነብስኻ ምፍቃር ንእሽተይ ጥራይ ክትንክፍ ከብላ እየ። ብጣዕሚ በበይንና ኢና ኩላትና። ኩሉ ሰብ በበይኑ እዩ። ኩሉ ሰብ በበይኑ እዩ። ገለ ነዊሕ ኣሎ፣ ገለ ሓፂር ኣሎ፣ ረጒድ ኣሎ፣ ቀጢን ኣሎ፣ ፃዕዳ ኣሎ፣ ጸሊም ኣሎ። ኩሉ በበይኑ እዩ። ሰብ ግን ንነብሱ ከምታ ዘለዋ እግዚኣብሔር ስለ ዝፈጠሮ ክቡር ስለ ዝኾነ ንነብሱ ከፍቅር ኣለዎ። መዝሙር 139 እንታይ ድብል? በሉ ለይ ባዓው ኢልኩም ሓደ፣ ሓደ፣ ክልተ፣ ሰለስተ። መስተንክርን እዚ ቃል ኣምላኽ እንድዩ ክንብሎ ኣለና። ኩሉ ሰብ እንተ ኢልዎ ኣብ ውሽጢ ይኣቱ። ሓደ፣ ክልተ፣ ሰለስተ። እዚ ብዙሕ ክገልጾ ኣይደልን። ብድንቅን መስተንክርን ኮይንካ ኢኻ ተፈጢርካ፣ ተፈጢርኪ። እዚ ማይንድ እዩ ኣሕዋተይ ተረዲኡና። ንደቅና ብኸምኡ ከነዕብዮም ዓብዪ ፍልጠት እዩ፣ ዓብዪ ምስትውዓል እዩ። ብቐረባ ሓንቲ ቆልዓ ኣዲኣ ትዛረበኒ ነይራ፣ እንታይ ክገብር ኢላትኒ። ንእሽተይ ቆልዓ እያ። ጨጉራ ስለ ትጸልኦ እቲ ትቕመጠሉ ቦታ ኣብ ናይ ጂዊሽ ኮሚኒቲ ዘለዎ ቦታ እያ ትቕመጡ። ሽዑ ጨጉራ ጸሊኣቶ። ጨጉራ ምስ ጸልኣቶ ሲ ብሽምዓ ገይራ ኣዲኣ ምንቲ ከይትሪኣ ብሽምዓ ከተንድድ ከላ ረኺባታ። ንምንታይ ከምዚ ትብል ምስ በለታ ሽዑ ምስ ሓዘታ ሽምዓ ከተንድዶ ምስ ረኣየታ "I hate my hair" ኢላት። ጨጉረይ ናይ ሓቂ እየ ዝጸልኦ ኢላታ። ካብ ብቆልዑቶም እግዚኣብሔር ድንቅን መስተንክርን ገይሩ እዩ ደኪርካ። ንዓና ተረዲኡና ንደቅና ድሓልፍ ነገር ክኸውን ከመይ በረኸት እዩ። ወኩላትና በበይና ኢና፣ ግና መጀመርያ ንርእስና ነፍቅር። ሕጂ በዚ ዘለዎ ሓቂ ዘረባ እኮ ደቂ ኣንስትዮ ግርም እዩ ዝብለኒ። ደቂ ኣንስትዮ ብጨጉሪ እየን ዝወዳደራ ሓቀይ። I don't know ንምንታይ። ሕልፍ ንሕር ኢላ ሓንቲ "እዊ ጨጉራ ክጽቡቕ" ገለመለ ይበሃላ። ኣቲ ግደፍዮ እንዶ ናታ። ናትኪ ጨጉሪ ጽቡቕ እዩ። ሕጂ ድማ ኣብ ደቂ ተባዕትዮ መፂኡ ኣሎ፣ ኣብ መንእሰያት። ኣብዚ ደሓን ኣለና ገሊና እዚ እምበር፣ እቶም ገሊኦም ከምዚ ከም ዝገብሩ ንሶም እውን ኣትዮም ኣለዉ ኣብ ጨጉሪ። ሓደ ሰብኣይ ኣሎ ኣዝየ ድፈትዎ፣ ብጣዕሚ የድንቆ። ኣብ ኣውስትራልያ ኒክ ዝበሃል ሓደ ሰብኣይ ኣሎ፣ ትፈልጥዎ ዲኹም? I admire him። ይገርመኒ እዚ ኒክ ዝበሃል። ሕጂ ተመርዕዩ ከምዚ ኢሉ ቆልዑ ወሊዱ ኣሎ። እዚ ኢድ የብሉን እግሪ የብሉን፣ ኢድ የብሉን እግሪ የብሉን። ከምኡ እንተዝኸውን ነይረ ኢለ ክሓስብ ከለኹ፣ ወ፣ ንሕና ግን ነዛ ንእሽተይ ዝኾነት ነገር እዩ ዓቕልና ተፅበልና። ክዛረብ ዶ ቁሩብ፣ ክኣትዎ ዶ ቁሩብ? ገሌና እንድሕር ብርሕ ኢልና፣ በልዎ፣ በልዎ፣ ደሓን። ገሌና እንድሕር ሕፅርፅር ኢልና ገለገለ ስማዕና። My goodness፣ እዚ ሰብኣይ እዚ ካብዚ ሓሊፉ እዩ ንርእሱ ተቐቢልዋ። ሓቲቶሞ ድማ ከመይ ኢልካ ከምዚ ኮይንካ ምስ በልዎ፣ ባዕለይ ዝሰማዕክዎ ኢንተርቪው፣ ወለደይ ከምዚ ኢሎም ኣዕብዮምኒ፣ ንርእሰይ ክፈትዋ ገይሮምኒ። ኣረ ሎሚ እነግረካ ኣለኹ፣ ንርእስኻ ፍቶ። ኣዎ እግዚኣብሔር ግሩም ገይሩ ሰሪሑካ ኣሎ። ድሓር ብዛዕባ ሓውና ክንዛረብ ኢና። ሕጂ ኣሕፂር ኣቢለ እየ ናብቲ ሓውና ክንከይድ ከለና፣ ሰብ ብምንታይ ዓላማ ከም ዝፈትወካ ምፍላጥ ዓብ ነገር እዩ። ብቕንዕና ዶ የፍቅሩኻ? ገለ ሰባት ግን for a wrong reason ዝፈትዉኻ ሰባት ኣለዉ። ሓንሳብ ንመን ንፈቱ? ሓንሳብ I don't know። ሓንሳብ ንመን ኢኻ ትፈትዎ? ፍትው እዩ። ከምዚ ገንዘብ ዘለዎ ሰብ፣ ዋ፣ ገንዘብ ዘለዎ ምንታይ ኣይፈትዎን። ፍሉጥ በቃ ዝና ዘለዎ፣ ውይ፣ ይጽበዩኻ እምበር፣ ከምዚ ትሓስቦ እምበር፣ ውይ፣ ንከለ ተድረኽቦ ገለ ኢልካ ትሓስብ። እሱ ደኣ ፍቶ። ምናልባት ጽባሕ ክጠቕመኒ ይኽእል እዩ ኢልካ ዝሓሰብካዮ ሰብ ትፈትዎ። እዚ ኮነን ንብጻይካ ኣፍቅር ዝበሎ ጎይታ። ሓደ ግዜ ሓደ ሓውና ኣብዚ ኣሎ ማእኸልና፣ ኣብ ዓዲ ጥልያን ረኺበካ ኢሉኒ። ቅድሚ ክንደይ ዓመት ኣብቲ ኮንፈረንስ ከገልግል ዓዲ ጥልያን ምስ ከድኩ፣ ቅድሚ ነዊሕ ዓመት ክኸውን ኣለዎ እዚ። እታ መጀመርያ ዝኸድኩላ ንዓዲ ጥልያን ኣገልግሎት፣ ሽዑ ግዜ ኢንተርኔት ኣይነበረን። ሽዑ ኣይንፋለጥን ኢና፣ ከምዚ ኣገልጋላይ ትፈልጦ ገለ የለን። ድሓር ኣነ ኣቐዲመ ኸይደ ኣብኡ ክልተ መዓልቲ ተኻፊለስ፣ ኣብ መወዳእታ ዘለዋ ሰለስተ መዓልቲ እዩ ኣገልግሎተይ። ሕጂ ኣብተን ቅድሚኡ ዘለዋ ክልተ መዓልቲ ብሓቂ እየ ድብለኩም ዘለኹ፣ ይኸይድ እሞ ክቐርቦም ክሓቕፎም ደሊ፣ ኣነ ከዓ ከምኡ ፈቱ እየ። ገለ ክጽግዖም ደሊ እሞ ንሶም ኩሎም ርሕ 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 ኢሎም ሕቆም ይህቡኒ። ኣንታ፣ ትፈልጡ ዲኹም? ጸምዩኒ። ድሓር እታ መዓልቲ መፅያ እዝክራ፣ እታ ሰለስተ መዓልቲ ዝነበራ ሽዑ ኣነ ከገልግል ወፅየ። ከገልግል ምስ ወፃኹ፣ ጊታር ሒዘ ነይረ። ሓንቲ መዝሙር ምስ ዘመርኩ፣ "ውይ፣ ዳንኤል ድዩ? ዳንኤል ድዩ?" እዚ ኢሎም። ሽዑ ብድምፅታት ጥራይ ኢኻ ትፋለጥ። ኢንተርኔት የለን። ሓቂ ክነግረኩም፣ ዘሚረ ሰቢኸ ክወርድ ከለኹ፣ ሪጋ መፂኡ ሰብ ክሓቕፈኒ ክስኣል ኣብ። ኣነ እኮ ዘ ሰይም ዳንኤል እየ። ቅድሚ 2 ሰዓትን ሕጅን ሓደ ዳንኤል እየ። ኖ፣ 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 ኖ። ክፍተሽ ኣለዎ። ንምንታይ ኢኻ ንሰብ ትቐርቦ፣ ትፈልጥዎ፣ ትጽግዖ? ክንሓትት ኣለና። እምበሺ ዝያዳ ክፍቀር ዘለዎ መን ምዃኑ ክነግረኩም? እቲ ዝጸሞ፣ ብሕልፊ ኣብ ቤት ኣቦኡ ዝጸሞ እዩ ኣብዚ። ክደግሞ እየ፣ ክደግሞ እየ፣ ክደግሞ እየ። ብሕልፊ ኣብ ቤት ኣቦኡ ዝጸሞ እዩ ክሕቆፍ ዘለዎ። ምክንያቱ ሰብ ክቡር እዩ። ከም ብሓድሽ ሰብ ክቡር እዩ። ብዝንኡ ብገለ ኣይኮነን። ኣብ ሓደ ዓዲ ሓንቲ ሓብቲ ነይራ መስለኒ፣ ኣበይ ምዃኑ ይነግረኩም ነቲ ቦታ። ግን በቃ ኣነ ከዓ ከምኡ እየ ድፈቱ፣ ከይድካ ነቲ በይኑ ዘሎ። ከይዳ በይና ስለ ዝሪኣ ከይዳ ሓታ፣ ከይዳ ሓታ፣ ከይዳ ሓታ እሞ ድሓር ናይ ኢሚግሬሽን ፕሮሰስ ድማ ነይርዋ። ከመይ ይኸደልክሎ ገለ መለ ብላ፣ እታ ሰበይቲ እንታይ፣ እታ ሰብ እንታይ ሓሲባ መሲልኩም? ገለ ሓሲባ። ድሓር ክትሃድመኒ ጀሚራ። ወይለይ፣ ኣነ ከዓ ኣይተረዳእኒ፣ ኣነ ከዓ ከይድ ይቐርባ። ድሓር ሓደ መዓልቲ ኣታ ዳኒ ሓወይ፣ ኣነ ደኣ ክንሳሕ እንደ ኢላትኒ። እንታይ ተነስሕ፣ እንታይ እዩ ኢለያ። ከምዚ ናተይ ፕሮሰስ ሰሚዕካሲ ንናትካ ፕሮሰስ ተካይድ ዘለኻ እኮ እዩ ድመስለኒ ነይሩ ኢላ። እዚ ደኣ ሲቲዘን እንድዩ፣ እዚ ክንደይ ዓመት፣ 30 ዓመት ገይሩ ድዮም፣ 20 ገለ ዓመት ገይሩ ምስ በልዋ፣ ወይለይ። ኣብ መጽሓፍ ቅዱስ ግን ኣዝየ ዝፈትዎም ሰባት ኣለዉ። ነቲ ሰብ፣ ሰብ ስለ ዝኾነ ጥራይ ኣኽቢሮም ገለ ዝገበሩ። እዚኦም ቅልጥፍ ኢለ ክነግረኩም እየ። ሓደ ካብኡ ኣዝዩ ዝገርመኒ ጅግና ናይ እምነት ኣቦ መን እዩ? ኣብርሃም ይበሃል። ኣብርሃም እዚ ንፈልጦ ኢና፣ ከምዚ ኣይከነንብቦን ኢና። ኣብርሃም ቋሕ ኢሉ እንተረኣየ ክንደይ ሰባት ርእዩ? ሰለስተ ሰብኡት ነይሮም። ሰለስተ መላእኽቲ ኣይኮኑን፣ ብዓይኑ ክርኢ ከሎ ሰለስተ ሰባት ከማና እዮም። ክዳን ተኸዲኖም ኖርማል ሰባት። ዋ፣ ኖርማል ትኸዱ ዘለዉ ሰባት መፂኡ ጎዩ ተቐቢልዎም። እንታይ ኢልዎም? ማይ ጉድነስ፣ ስምዑ። ምስ ረኣዮም ኣብ ኣፍ ድንኳን ክቕበሎም ጎየ። ኣብ ምድሪ ከዓ ሰገደ። ኣብርሃም እኮ ዓብዪ እዩ። ብኹሉ ዓብዪ እዩ ኣብርሃም። I don't know። ግን ሰጊዱ እንታይ ኢሉ? ዋ፣ ትገርም። እነግረኩም ኣለኹም፣ ኣእጋርኩም ክሓጽበኩም፣ በጃኹም፣ በጃኹም፣ በጃኹም ማይ ስተዩ፣ በጃኹም ጣዕሙ፣ እንጀራ ጣዕሙ። ሆይ፣ ልብኹም ክድገፉ ቁራስ እንጌራ ከምጽኣልኩም ድሓር ትኸዱ ኢሉስ ለሚንዎም። ንመን? ንሰለስተ ሰብኡት። ሰለስተ ሰብኡት ኣስተናጊድዎም ግን እንታይ ረኺቡ? ኣታበሉለይ፣ እንታይ ረኺቡ? I don't know፣ ዝገርም እዩ። ለካ እዚኣቶም ሰባት ኣይኮኑን፣ ግን ሰብ ኢሉ እዩ ኣገልጊልዎም። ኣቤት ፍቕሪ ናይ ኣብርሃም። ሰብ ከም ሰቡ ኮይንካ ተገልግሎ ክንደይ ይጥዕም። ከም ሰብ ርኢኻ ተገልግሎ። እዚኣ ድማ ዘይፈትዋ፣ ርብቃ ድማ ትፍትወካ። ርብቃ ድማ ሓንቲ መንእሰይ እያ። ምጽእ ተበለት፣ ሓደ ሰብኣይ ኣብቲ ዔላ ጸኒሕዋ። ድሓር እንታይ ኢልዋ? ኣንቲ ርብቃ፣ ኣንቲ ጽብቕቲ፣ በጃኺ እንዶ ካብታ ደላትኪ ማይ ጌርክስ ቀዲሕክስ ኣስትይኒ ኢልዋ። ውይ፣ ከስትየካ እየ። ከስትየካ ጥራይ ግን ኣይኮንኩን። ነዘን ኩለን ኣግማልካ ክሳዕ ዝኣኽለን ክሰትያ ክቐድሓለን እየ። ነዚ ምስ በለት ናብቲ ዒላ ጎየየት ይብል። ንምንታይ ትጎይ? ሰብ ክቡር እዩ። ነዚ ሰብኣይ እዚኣ ተኽብሮ ዘላ ንዑ ነግማሉን ከተስቲ። ኣታ ሓወይ፣ ኣታ ሓፍተይ ክልምነክ እየ። ነቲ ሰብ ኢልካ ትገብሮ ጽባሕ እንታይ ከም ትዓጽድ ኣይትፈልጥን ኢኻ። ሓንቲ ተዋስኦ ጌርና ነርና፣ ዝክርዋ ዶ? ንሃብትሽ ሓደ ሃብታም እንታይ ይበሃል ጌርናዮ? ሃብታም ዲለር ጌርናዮ። ሓቀይ? ሃብትሽ ነይሩ ዲለር፣ ሓቀይ? ማካይን ዘለዎ፣ በቃ ሃብታም ጌርናዮ፣ በቃ። ቆልዑ ከለዉ ስቕ ኢሉ፣ ኖ፣ ሃብትሽ ድዩ ነይሩ? እወ፣ ቆልዑ ከለዉ በዓል ሃብትሽ ሽዑ እቲ ሰብኣይ ስቕ ኢሉ ገይሩሎም፣ ገብረ ኣምላኽ እዩ ነይሩ። ስቕ ኢሉ ገይሩሎም፣ ሰብ ኢሉ እዩ ገይሩሎም። ዘራእካዮ ግና፣ ኣታ በሉለይ እንዶ፣ ተዓጽዶ። ሰብ ኢልካ እንዶ ግበር፣ ስቕ ኢልካ ሰብ እዩ። ሰብ ክቡር ኢልካ እንዶ ግበር፣ ክትረኽቦ ኢኻ። ካልእ ኣዝየ ዝፈትዎ ሰብ እዚኣ ሰብ እዚኣ ትገርመኒ እያ። ሩት ሽኮር እያ። ሩት ምስኣ እኮ ካልእ ሰብ ነይራ። ሓቀይ? ድሓር ነጊራተን ናእሚ፣ "በጃኽን ኪዳ፣ ኣነ ካብዚ እኒኦ ቆልዓ ክወልድ ኣይክእልን እየ። ወሊደ እውን ንዓኽን ኣይከውንን እዩ። ኪዳ" ኢላተን። በኽየን ክልቲኤን ክኸዳ ዓይነት ከም ብሓድሽ ከይደን ቁሩብ ለሚናተን ከም ብሓድሽ። ሩት ግን ከምዚ ኢላ፣ "ድሕሪ ሕጂ ከምዚ ኣይትበልኒ። እዚኣ ሰብ እዚኣ ሓንቲ ነገር ክትገብረላ ኣይትኽእልን እያ። ናእሚ ንሩት ክትገብረላ ኣይትኽእልን እያ።" ሩት ግን ከምዚኣ ኢላ፣ "ንስኺ ኣብ ትሓድርዮ ክሓድር፣ ናብ ትኸድዮ ክኸይድ፣ ህዝብኺ ህዝበይ፣ ኣምላኽኪ ኣምላኸይ ክኸውን፣ ኣብታ እትሞትላ ሃገር ኣብኣ ድማ ቅበር፣ በቃ።" ኦ ሓወይ፣ ንኻልእ ክትጥቀም ኢልካ ዘይኮንካስ ንሰብ ክትጠቅም ኢልካ ኢኻ ተፍቅር። ምናልባት ንቕልጥፍ ኣለና። ካልእ ኣዝየ ዝፈትዎ ብዛዕባ ፍቕሪ፣ ናይ ሓቂ ፍቕሪ ኣፍቂሩ ዝበሃል ዮናታን እዩ። ናይ ዮናታን ፍቕሪ ብጣዕሚ እዩ ዝገርም። ዮናታን ወዲ ሳኦል ድማ ናብ ዳዊት ብዙሕ ፍቕሪ ነበሮ ይብል። እዚ ዮናታን ከፍቅር ከሎ ፍቕሩ ድሓር ኣብ ቅድሚ ኣቦኡ መጺኡሲ ጠጠው ኢሉስ፣ "እንታይ እዩ ገይሩካ ዳዊት ከምዚ ትገብሮ ዘለኻ?" ኢልዎ ይብል። "ንስኻ ድማ ምስኡ ኢኻ" ኢሉ ክቐትሎ ደልዩ ንወዱ ሃዲሙ ኸይዱ። ክሳዕ ህይወቱ ይሂብዎ። ድሓር እዚ ኢልዎ፣ ኢዱ ኣብ ኣምላኽ ጸንዐት ይብል ንዮናታን። ሽዑ እንታይ ኢልዎ? "ንስኻ ንጉስ ክትከውን ኢኻ። ንጉስ ክኸውን ዝግብኦ እኮ መን ድዩ? ዮናታን እዩ። ከም ብሓድሽ ክብሎ እየ። ንጉስ ክኸውን ዝግብኦ ኣብ ሳኦል ኣሎ፣ ትሕቲ ወዱ ወዱ እዩ ንጉስ ክኸውን ዝግብኦ። ግን ነቲ ንግስነሲ ይህቦ ኣሎ። ብፍጹም ንስኻ ኢኻ ትነግስ። ኣምላኽ ምሳኻ ከም ምዃኑ ኣሚነ ኣለኹ። በቃ ኢሉ ኦ፣ እዚ ፍቕሪ። ሰልፊሽ ምዃን፣ እዚ ስስዐ ቅንኢ ዝበሃል ኣብ ፍቕሪ የለን። ደሓን ዶ ኣለና? ክውስኸልኩም? ክንውስኽ ኢና። እምበኣር ናብቲ ሰብኣይ መጀመርያ ክንከይድ። እዚ እቲ ሰብኣይ እዩ። ከምዚ ድማ እዩ ኮይኑ። ናብታ ጠቕላላታ ትምህርቲ ከምዚ ክንመጽእ ኢና። እታ ምሉእታ ትምህርቲ ሓደ ፈላጥ ሕጊ እዩ እዚ ሰብኣይ እዚ። መምህር እዩ። ከምዚ ኢሉ እዩ ንጎይታ ድሓቶ ዘሎ። ሕጂ ኣብታ ቀንዲ ትምህርቲ እየ ክመጽእ ዘለኹ። "ናይ ዘለኣለም ህይወት ክወርስ እንታይ እግበር?" ኢሉ ክፍትኖ እዩ ተንሲኡ። የሱስ ከኣ "እቲ ሕጊ እንታይ ድብል?" ኢልዎ። ንሱ ከኣ "ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ሓሳብካን ብኹሉ ነፍስኻን ብኹሉ ሓይልኻን ንብጻይካ ድማ ከም ነፍስኻ" ኢሉ መለሰሉ። ንሱ ከኣ "ጽቡቕ መለስካ፣ ከምኡ ግበር፣ ብህይወት ክትነብር ኢኻ" በሎ። ንሱ ግና ንርእሱ ከጽድቕ ደልዩ ንየሱስ "ብጻየይ ከ መን እዩ?" ኢሉ። ድሓር እቲ ዛንታ ንፈልጦ ኢና። ናይ መን እያ ትበሃል እታ ዛንታ? ናይ መን እያ ትበሃል? ናይ ሕያዋይ? ወይለ ደኺምኩም ዲኹም? ኖ፣ ኖ፣ ቁሩብ ዝደኸምኩም ሰባት ኣለኹም መስለኒ። ደሓን ዲና? ናይ ሕያዋይ ሳምራዊ ደኣ ደይፈልጥ ደየለ? ብዛዕባ እቲ ሕያዋይ ሳምራዊ እዩ ተዛሪቡ። እቲ ሕያዋይ ሳምራዊ ኣሕፀር ከነብሎ ኢና። መጀመርያ እቲ ካህን ሓሊፉ። እዚ ሰብኣይ እዚ፣ ሶሪ፣ ክንጅምሮ። እዚ ሰብኣይ እዚ ካብ የሩሳሌም ናብ ያሪኮ እዩ ይኸይድ ነይሩ። ስጋዕ ሕጂ እቲ መገዲ ሓደገኛ መገዲ እዩ። የሩሳሌም ኣዝዩ በሪኽ እዩ። ያሪኮ ድማ ኣብ ብጣዕሚ ታሕቲ እዩ። በዚ ክኽየድ ከሎ ቀዳማይ ጸልማት መገድታት ኣለዎ፣ ጥውይዋይ መገዲ ኣለዎ። ኣዝዩ ከዓ ዘፍርሕ እዩ። ኣብኡ ድማ ከተርቲ ነይሮም ቅድም። ነዚ ሰብኣይ እዚ ረኺቦሞ፣ ጨፍጪፎሞ፣ ከትኪቶሞ፣ ዘለዎ ኩሉ ሰሪቖም ገዲፎሞ። ሽዑ ከምኡ ተሃሪሙ ከሎ፣ ታሪክ ጎይታ ክዛረቡ ከሎ፣ ሓደ ካህን መጺኡ ይብል። እቲ ካህን ምስ መጸ ቃል ኣምላኽ ከምዚ እዩ ዝብል፣ በዚ እንድሕር ነይሩ እቲ ሰብኣይ እቲ ተጎዲኡ ዘሎ ዘይሩ ሓሊፉ በቲ እዩ ሓሊፍዎ። ሓደ። ካልኣይ ሌዋዊ መጺኡ፣ እቲ ሌዋዊ እውን ሓዲግዎ ኸይዱ። ሳልሳይ ሽዑ እቲ ሳምራዊ መጺኡ። You know፣ እዚ ተጎዲኡ ዘሎ ሰብኣይ ሞይቱ ኣሎ፣ ወዲቑ ኣሎ። እዚ ሳምራዊ እዚ ደሓን ኣሎ። እዚ ሳምራዊ ማለት በዚ ሰብኣይ እዚ ዓይኒ ክትሪኦ ከለኻ ፍንፉን እዩ። በዚ ዓይኒ ናይዚ ተሃሪሙ ዘሎ ሰብ ክትሪኦ ከለኻ ንዑቕ እዩ። ኣዝዩ ጸላኢኡ እዩ። ሳምራዊ ማለት እቲ ዝተሓተ ኣብ ዓለም እዩ። ሳምራዊ ማለት ዝጽላእ እዩ። እቲ ሳምራዊ ግን ኣዝዩ ዝገርም እንታይ ድዩ ገይርዎ? ወሲዱ ዘይቲ ኣብ ልዕሊኡ ገይሩሉ፣ ካብቲ ዝነበሮ ወይኒ ኣፍሲሱሉ፣ ኣቑሳሉ ዘኒንዎ፣ ክዳውንቱ ኸዲንዎ፣ ኣብ ኣድጉ ኣወጢሕዎ፣ ድሓር ናበይ ወሲድዎ? ናብ ሓደ መሕደር ኣጋይሽ ወሲድዎ። ኣብቲ ማሕደር ኣጋይሽ 2 ዲናር ከፊሉሉ ይብል። ምስኡ ድማ ሓዲሩ ይብል። 2 ዲናር ማለት ክነግረኩም በቲ ዘጽንዕዎ 60 መዓልቲ ከደቅሰካ ይኽእል ኣብቲ ሆቴል፣ ኣብቲ መሕደር ኣጋይሽ። ድሕሪ እዚ እውን ክወፅእ ከሎ፣ እዚኣ እያ ትገርመኒ፣ ክወፅእ ከሎ እንታይ ኢልዎ? ድላዩ ግበረሉ፣ ዕዳ እንተሎ ኣነ ክምለስ ከለኹ። መን እዩ ከም ዝብል ዘሎ? እቲ ሳምራዊ። ዋው፣ እዚ ብጻይካ። I don't know። ቃል ኣምላኽ ከምዚ እዩ ዝብለና፣ ነቲ ዝሪኦ ሓዉ ዘይፍቀሮስ ነቲ ዘይሪኦ ኣምላኽ ዘፍቅሮ ከፍቅሮ ኣይከኣሎን እሞ፣ ንሓዉ እናጸልኦስ ንኣምላኽ ኣፍቅሮ እየ ዝብል እንተሎ በሉለይ፣ እንታይ እዩ? በጃኹም ኩልኹም ክትብልዋ ኢኹም። ኣነ፣ ንሓዉ እናጸልኦስ ንኣምላኽ ኣፍቅሮ እየ ዝብል እንተሎ ንሱ ከም ብሓድሽ ንሱ ሓሳዊ እዩ። እንታይ እዩ ሓሱ ኣሎ? ንኣምላኽ ኣይፍቅሮን እዩ። ኣብ መንፈሳዊ ዓለም ምጽላእ ዝበሃል ንሰብ ትጸልኦ ክህሉ የብሉን። ኣርባዕተ ነጥቢ፣ ኣርባዕተ ነጥቢ፣ ኣርባዕተ ነጥቢ። ኧረ ምባል ጥራይ ኣይኮነን፣ እዚ ክንነብሮ እዩ ሎሚ መዓልቲ ንመጽእ ዘለና። ዓመትና ዓመት ፍቕሪ እያ። ክልምነኩም እየ፣ ብሓቂ ክልምነኩም እየ፣ ብሓቂ ክልምነኩም እየ። ትጸልእዎ ሰብ ኣለኩም ዶ? ምናልባት ሓውኻ ወዲ ኣዴኻ ክትፈትዎ ይትኽእል እንዶ ትኾን፣ ጸሊእኻዮ ዶ ትህሉ? ኣይትሓዙለይ። ምናልባት ሰበይትኻ ወይ ሰብኣይኪ ጸሊእክዮ ዶ ትህሉ? እቲ ፈቲኺ እተመርዓኽዮ እሞ ንኣምላኽ ግን ተፍቅርዮ እንድሕር መስለኪ ኣሎ፣ ተፍቅሮ እንድሕር መስለካ ኣሎ፣ ንስኻ ሓሳዊ ኢኻ። ኣርባዕተ ነጥቢ። ኣብዚ ማእኸል ኣብ ቤተ ክርስቲያንና ሲ ትጸልኦ ሰብ ኣለካ ዶ? እንድሕር ከምኡ ኮይኑ ንኣምላኽ ኣይተፍቅሮን ኢኻ፣ ሓሳዊ ኢኻ ኣፍቅሮ ተበልካ። ንሱ ህይወቱ ንዓና ሂቡ እዩ እሞ ይብል፣ ኣብ ክንዳና ኣሕሊፉ እዩ እሞ በዚ ንፍቕሪ ንፈልጣ ኢና፣ ምኽንያቱ ሂቡ እዩ። ህያብ ኣለዎ፣ ዝሃቦ ነገር ኣሎ። ፍቕሪ ምስ ምሃብ እዩ። ንሕና እውን ኣብ ክንዲ ኣሕዋትና ህይወትና ከነሕልፍ ኢና ተጸዊዕና፣ ይግብኣና እዩ። ኣብዚ ሓቂ ዘረባ ኣይትሓዙለይ እምበር፣ እንድሕር ምስዓም ከማን፣ ንምስዓም፣ ከይትስዕማ ምናልባት ከይትሓቑፋ ኢልካ ትሃድም ይህልወካ እዩ። ከይትስዕማ፣ ወይ ህይወት ከተሕልፍ ብዛዕባ ኣይተጸዊዕካ። ማለተይ እየ ዝዛረቦ ዘለኹ ኣነ፣ this what I feel። ክትሓቕፎ ዘይትኽእል ነገር ሃልዩካ ኣብዚ፣ እዚ ክርስትና ኣይኮነን። እዚ ድማ ይዓጽወና ኣሎ ጸሎትና። ክንዲ ድላይካ ጸሊ፣ ክንዲ ድላይካ ሙሉእ መዓልቲ ብኸ። እዚ ይዕገት። እዚ ኣነ ኣይኮንኩን ድብሎ፣ ህያው ቃል ኣምላኽ እዩ ዝነግረና። ጸላእትኹም ፍተዉ፣ ንዝረግምኹም መርቑ። ነቶም ዝፈትኹም እንተፈተኹም እንታይ ዓስቢ ኣለኩም? ኣርባዕተ ነጥቢ። ነቲ ዝጸልኣካ ሰብ ንስኻ ኣፍቅሮ። Hold on, hold on, hold on፣ ሓንሳብ። ንሕና ኢና ክንጸልእ ዘይግብኣና እምበር ሰብ ክጸልኣና ይኽእል እዩ። ነቲ ዝጸልኣካ ግና ንስኻ እንታይ ግበሮ? ኣታ በሉለይ እንዶ። በሉለይ ብሓንሳብ። ኣፍቅሮ። ዋ፣ ጸላእየ። ንዓይ ጥፍኣተይ ዝደሊ። እወ፣ ንሱ ኢኻ ተፍቅሮ። ነቲ ተፍቀርካዮ ድማ ኢኻ ሰናይ ትገብረሉ። እዚ ሰናይ ምግባር ነቲ ተፍቅሮ፣ እምበኣር ንስኻ ድማ ኪድ ከምኡ ግበር ዝበሎ። እዚኣ ብዛዕባ ምግባር፣ ሕጂ ንድኻ ምሕጋዝ ዝብል ዓብዪ ኣርእስቲ እዩ። ኣብቲ ከሕጽሮ ጥራይ ክጎይ እየ እምበር፣ ንድኻ ምሕጋዝ ዝበሃል ነገር ሓደ ካብቲ ጥቕሚ ረክብ ኢልካ ዘይኮነስ ንሰብ ክትሕግዝ። ምናልባት ከምዚ ዝሓገዙ ሰባት ኣብቲ ቅድም እውን ክሳዕ ፍርቂ እዚ ዘኬዎስ ምስ ደሓነ ንጎይታ ምስ ፈለጠ ብምሉእ ኣረኣእዩ ተቐይሩ። እንታይ ኢሉ? "ንድኻታት ኣነ ክህብ እየ።" እንድሕር ተቐይርካ፣ ንጎይታ እንድሕር ኣፍቂርካዮ ትቕየር ነገር ኣሎ። ቀርኔሌዎስ ከምዚ ተባሂሉሉ ኣሎ፣ "ምጽዋትካ ኣብ ቅድሚ ኣምላኽ ዓሪጉ ተራእዩ።" ማይ ጉድነስ፣ እዚ ይገርም። ምክንያቱ ምጽዋትካ ኣብ ኣምላኽ ዝቐርብ ዝረአ ነገር እዩ ንቀርኔሌዎስ። ካልእ እውን እታ ናይ መወዳእታ ክብላ ዝደሊ፣ እታ ጣቢታ ትበሃል እውን ብዙሕ ንድኻታት ዝገበረቶ ምጽዋታ እውን ትምጽውት ከም ዝነበረት። እዚኣ ምስ ሞተት ሲ፣ ምስ ሞተት ንጣቢታ እንታይ ክገብርዋ ነይርዎ? ክቐብርዋ እኮ እዩ ድግብኦም። "ኣይንቐብራን ኢና" ኢሎም። ምክንያቱ ጣቢታ ኣዝያ ጥዕምቲ እያ። ጣቢታ ንኩሉ ድኻታት ትሕግዝ እያ። ጣቢታ ከምዚ ዓይነት ፍቕሪ እያ። "ኣይንቐብራን ኢና፣ ጸውዕዎ ንጴጥሮስ" ተባሂላ። ጴጥሮስ ዘተስኣ ቆልዓ እያ። እምበኣር ናብቲ ትምህርትና ሕልፍ ክብል እየ ሕጂ ክጥቕልሎ ምእንቲ። ጎይታ ነዚ ብዛዕባ እዛ ናይ ሕያዋይ ሳምራዊ ትምህርቲ ድመሃራ፣ ኣሕዋተይ እዚኣ ብስርዓት ስምዑኒ። ጎይታ ናይ ሕያዋይ ሳምራዊ ኢሉ ትምህርቲ ድመሃራ ብዛዕባ ምሃብ ኣይኮነትን። እወ ምሃብ ኣብኣ ኣሎ፣ እቲ ቀንዲ ሓሳብ ግን ብዛዕባ ምሃብ ኣይኮነን። እዚ ናይ ሕያዋይ ሳምራዊ ተባሂሉ ድንገረሉ ብዛዕባ እቲ ሕያዋይ ሳምራዊ ምሃቡ ኣይኮነን ጎይታ ተዛሪቡ። እንታይ እታ ዓባይ ኮር ሓሳብ? ካብ ምንታይ ጀሚሩ? ሕቶ ዝክርዋ ዲኹም? እቲ ፈላጥ ምሁር መጺኡ እንታይ ኢልዎ ንጎይታ? "ናይ ዘለኣለም ህይወት ክረክብ ንሳ እያ እታ ምንጪ። ናይ ዘለኣለም ህይወት ክረክብ እንታይ እግበር?" ኢልዎ ይብል። የሱስ ድማ "ከምቲ ሕያዋይ ሳምራዊ ከይድካ ግበር" ኢልዎ። ዋ፣ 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 ዋ። Hold on, hold on። ሕቶ ይፈጥረልኩምን? ናይ ዘለኣለም ህይወት ክትረክብ እንታይ ዲኻ ትገብር? ጽንሑ፣ ጽንሑ፣ ጽንሑ። ፋሕ ኢሉና ኣሎ መስለኒ። እቲ ክትገብሮ ዘሎካ ግብሪ ይኮነን። እቲ ሰብኣይ እንታይ እግበር ምስ በለ፣ እታ ኣርእስቱ ነጥቡ እዚኣ እያ ነይራ። እንታይ ኢልዎ? እምበኣር ከምቲ ሳምራዊ፣ ሕያዋይ ሳምራዊ ንጸላኢኻ ጽቡቕ ግበር ዝበለት ይመስል። ከምኡ ይኮነን ድብሎ ደሎ። ምኽንያቱ ግብሪ ኣየድሕንን እዩ። ከም ብሓድሽ፣ እዚ ኩሉ ሕግታት፣ ሕጊ ግብሪ ምስ ተዋህበ፣ ግብሪ ኣየድሕነካን እዩ። ንኹላትና ርዱኣት ክንከውን እሞ ሎም መዓልቲ ተረዲኡና ክንወፅእ ድል ኣለኹ። ሰብ ግብሪ ገይሩ ክድሕን ዝኽእል ሓደ ሰብ የልቦን። ምኽንያቱ እቲ ሕጊ ብጣዕሚ ብዙሕ እዩ። ኩላትና ድማ ውዱቓት ኢና። ስለዚ እቲ ውዱቕ ዝኾነ ሰብ ነቲ ሕጊ ክፍጽመሉ ኣይክእልን እዩ። እንታይ ዳይ እቲ ሕጊ ግን ከም መስትያት እዩ፣ ከም ማግኒፋይንግ ሚረር የርእየካ። መን ምዃንካ የርእየካ። እንታይ ምዃንካ የርእየካ። ድኹም ምዃንካ የርእየካ። ደይትተኽእል ምዃንካ የርእየካ። ድኻምካ የርእየካ እምበር ንሱ ኣይድሕነካን እዩ። ሒዝኩምኒ? እቲ ሕጊ የርእየካ እምበር መጺኡ ኣየዕርየካን እዩ። መጺኡ ኣየስተኻኽለካን እዩ። መጺኡ ዘጸብቐካ ነገር ኣየመሓይሸካን እዩ። ሕጊ ከምኡ እዩ ስርሑ። ግና ክልተ ነገር ኣሎ። ሕጊ ዘየጽድቕ እኳ እንተኾነ፣ ዝደሓነ ሰብ ግን ነቲ ሕጊ ክገብሮ ግና ይግብኦ እዩ። ሕጊ ኣየጽድቐናን እዩ፣ ኮይኑ ግን ነቲ ሕጊ ምስ ኣመና ግን፣ ምስ ደሓና ግን ነቲ ሕጊ ክንገብሮ ይግብኣና እዩ። ከምዚ እታ ባቡር ኣላ፣ እታ ቀዳመይቲ ትኸይድ፣ ድሓር ዝስዕባ ባጎናታት ዘለዋ። እቲ ምድሓን እቲ ናይ መጀመርያ ሞተር እዩ፣ ድሕሪኡ እቲ ካልእ ይስዕብ፣ እቲ ንገብሮ ነገር ይስዕበና። ስለዚ እዩ ጎይታ የሱስ እውን ከምዚ ዝበለ፣ "ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም፣ ከምኡ ጌርኩም ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ።" ክንፋቐር ትእዛዝ እዩ። ካልአይቲ፣ "እታ ብኣኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን፣ ኣነ እውን ኣባታቶም፣ እታ ንስኻ ዘፍቀርካኒ ፍቕሪ ኣባታቶም ክትከውን፣ እቲ ኣብን ወድን ዘለዎም ፍቕሪ ኣባና ክኸውን ኢና ተጸዊዕና።" እታ በቃ እዚኣ እታ ናይ መወዳእታ ጥቕሰይ ክብላ ትደሊ ክንውድእ ኢና። ናይ ኤፌሶን መልእኽቲ ኣብ ራእይ ዮሃንስ ብዛዕባ ኤፌሶን ቤተ ክርስቲያን፣ ሶሪ፣ ዝተባህለ ነገር ተሕስበኒ እያ። "እታ ቀዳመይቲ ፍቕርኻ ሓዲግካያ ኣለኻ።" እዛ ፍቕሪ እዚኣ እታ መጀመርያ ፍቕርኻ ንጎይታ፣ እታ ፍቕርኻ ንሰብ፣ ክልቲኤን ኣብኣ ፍቕሪ ጠፊኤን ኣለዋ። ከመይ ኣለና? ንኤፌሶን ዶ ንመስል ንኸውን ንሕና በዚ ሰዓት እዚ? ክንጅምር ከለና ሃልሃል ዝብል ፍቕሪ ንጎይታ ነይሩና። ብጣዕሚ ድሌት ነይሩና ንጎይታ። ሕጂ ግን እናዝሓልና፣ እናዝሓልና ዶ ንኸይድ ኣለና? ክልተ ነገር እየ ብኣ ክውድእ እየ። ካብ ልበየ ክልምነኩም። ፍቕርኹም ንጎይታ ከመይ ኣሎ? ፍቕርኹም ምስ ሓውኹም ከመይ ኣሎ? ንጎይታ እንድሕር ነፍቅሮ ኮይንና ትእዛዛቱ ንሕሉ ኢና። ሎም መዓልቲ እዚ ኢና ክንውስን። ኣነ ጎይታ እዝን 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 ደሕዝነካ ነገር ሎሚ ስለ ዘፍቀረካ ሎሚ ክቆርጾ እየ። ካልአይቲ ድማ ንሓወይ ህይወተይ ክሳዕ ዝህብ ከፍቅሮ እንዲኻ ጸዊዕኻኒ፣ ከፍቅሮ እየ። ንጸላእየይ ከፍቅር እንዲኻ ጸዊዕካኒ፣ ከፍቅሮ እየ። እዚ ፕሮሚስ እዩ። ወይ ክልምነኩም እየ ሕጂ ልክዕ ቁሩብ ደቂቕ ጥራይ ተሪፉና ክንኣቱ 2025 ክትኣቱ እንድሕር ትደሊ ኮይንካ ብፍቕሪ እዛ ዓመት እዚኣ ማለትካ እንተ ደኣ ኮይኑ፣ ማለትክ እንተ ደኣ ኮይኑ፣ ትውስን እንተ ደኣ ኮይንካ እስኪ ጠጠው በል። ሎሚ ዓመት ኣነ እዛ ዓመት እዚኣ ብፍቕሪ ክኣትዋ እየ። ንእግዚኣብሔር ዝያዳ ከፍቅሮ፣ ንሓወይ ዝያዳ ከፍቅር ደልየ ኣለኹ ዝብል ሰብ ጠጠው ይበል። እግዚኣብሔር ሎሚ ተዛሪቡኒ እዩ። ንሓወይ ከፍቅር እደሊ እየ። ድሕሪ ሕጂ ንጎይታ ድማ ዝያዳ ከፍቅሮ እየ ዝብል ሰብ ጥራይ ጠጠው ይበል። ዋው፣ እዚ ውሳኔ እዩ። ኣሸርስ ሓንሳብ ሞ ናብ ዝምፁለይ፣ እዚ ውሳኔ እዩ ኣሕዋተየ፣ እዚ ውሳኔ እዩ። ነዚ ውሳኔ ክጠቕመና ሎሚ ሓደ ነገር ሒዘ መፅእ ኣለኹ። ናይ ውሳኔና 2025 እዚ ሪስት ባንድ ክንወስድ ኢና። መዘከርታ ክኾነና ወላ ሓንቲ ነገር የብሉን። እዚ ግን ኣብዚ ክንገብሮ ኢና ወይ ኣብ ገዛና ኣብ ንሪኦ ክንገብሮ ኢና። ከምዚኣ ትብል፣ 2025 ዓመት ፍቕሪ እያ። ንኣምላኸይን ንብጻይን ኣብሊፀ ከፍቅር ወሲነ ኣለኹ ትብሉ ኢኹም። በቃ ኣብዚ ወይ ክንገብራ ኢና ወይ ኣብ ንሪኦ ክንገብር ኢና። እግዚኣብሔር ኣምላኽ ድማ ክረድኣና እዩ። ነቶም ጠጠው ኢሎም ዘለዉ ክወሃብ እዩ ክንጽሊ ኢና። እና ጸሊና ድሕሪኡ ክትዕድልዎ ኢኹም። ሶሪ። ተማቐሉ። ንጸሊ፣ ሓጻር ጸሎት ክንጽሊ ኢና። ን እቶም ጠጠው ኢሎም ዘለዉ ሪስት ባንድ ሃብዎ። ንጸሊ፣ ምስ ጸለና ክትወሃብ እዩ። እዛ ዓመት እዚኣ ዓመት ፍቕሪ ክትኮነልና ደሊና ኣለና ኣሕዋተይ። ንእግዚኣብሔር እስኪ ለምንዎ፣ ለምንዎ ንጎይታ ዝያዳ ከፍቅረካ። እዚአን እዚአን ሎሚ ጎይታ ወሲነ ኣለኹ ቆርፀን ማለትኩም ኮይኑ እዝን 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 ክቆርፅ ወሲነ ኣለኹ። ህይወተይ ክቕየር፣ ናባኻ ዝያዳ ክጠብቕ፣ ከፍቅረካ፣ እዝን እዝን ይቆረፅ ካብ ሎም መዓልቲ። እዚአን ዝጠብቃና ሓጢኣት ይቆረፃ ክንብል ኢና። ምናልባት ምስ ሓውና ሰላም ዘይብልና እንተ ደኣ ኮይንና ድማ ንሓወይ ዝያዳ ክፍቅር ሎም መዓልቲ ወሲነ ኣለኹ። ንከለ ሰብ ሽሙ እናሓሰብኩም ባዕልኩም ብውሽጥኩም ንከለ ተባኢሰዮ ዘለኹ፣ ንከለ ጸሊአዮ ዘለኹ፣ ንከለ ቀይሙኒ ዘሎ ኣነ ሎም መዓልቲ ከፍቅሮ እየ። ምክንያቱ ጎይታ ፍቕሪ እዩ። እግዚኣብሔር ኣምላኽና ነመስግነካ ኣሎና፣ ነመስግነካ ኣሎና፣ ነመስግነካ ኣሎና። ስለዚ ሓዳሽ ዓመት እዚኣ ነመስግነካ ኣሎና። ስለ ቃልካ ነመስግነካ ኣሎና። ከም ቃልካ ክንከውን እግዚኣብሔር ኣምላኽ ጸጋ ኣብዝሓልና። ንእግዚኣብሔር ኣቦና ብምሉእ ልብና፣ ብኩሉ ነፍስና፣ ብኩሉ ሓይልና፣ ብኩሉ ሓሳብና ከነፍቅሮ፣ ንብጻይና ድማ ከነፍቅር፣ እዚ ዓመት እዚ ዓመት ፍቕሪ ይኹነልና ንብል ኣለና። ኣብቲ ቃልና ከተጽንዓልና እግዚኣብሔር ኣምላኽ ከምቲ ተስፋኻ ክኾነልና ንልምነካ። እግዚኣብሔር ኣምላኸይ ብሓይልን ብክእለትና ኣይኮነን፣ ብናትካ መንፈስ ንኽእሎ ኢና እሞ ስምካ ብሩኽ ይኹን። ስምካ ብሩኽ ይኹን። ብጣቕዒትን ብእልልታን ነዚ ጎይታ ኣኽብርዎ።